ኣብ ጥንታዊ ግሪክ ሓደ ኣዝዩ ዝፍለጥ ታሪክ ኣሎ፣ ታሪክ ኦዲሲስ። ኦዲሲስ ብመርከብ ክጓዓዝ ከሎ ብሓደ ሓደገኛ ደሴት ክሓልፍ ነበሮ። ኣብቲ ደሴት ሰረን ዝበሃላ ኣዝየን መልክዐኛታት ፍጥረታት ነበራ። ድምፀን ክዝምራ ከለዋ ዘስምዕኦ ዜማ ኣዝዩ ጥዑም ነበረ። ዝኾነ ባሕረኛ ነቲ ድምፂ ምስ ሰምዐ ብስምዒት ተደሪኹ መርከቡ ናብ ከውሑ ብምግጫው ይሃልፍ ነበረ። ኦዲሲስ ነዚ ታሪክ እዚ ስለ ዝፈልጥ ንኩሎም ሰራሕተኛታቱ እዛኖም ብስምዒ ወይ ከዓ ማክስ ክደፍኑ ኣዘዝ። ንሱ ግን ነቲ ሙዚቃ ክሰምዖ ስለ ዝደለየ ንገዛእ ርእሱ ኣብቲ ገረብ ናይታ መርከብ ወይ ከዓ ማስ ገመድ ኣሲሩ ወላ እንተለመንኩኹም ከይትፈትሑን ኢሉ ኣዘዙ። እቲ ሙዚቃ ምስ ሰምዐ ክኸይድ ደልዩ ተንፈራፈረ፣ ጨደረ፣ ለመነ፣ ግን ተኣሲሩ ስለ ዝነበረ ህይወቱ ተረፈ። እዚ ታሪክ እዚ ብዛዕባ ባሕሪ ይኮነ፣ ብዛዕባ ውሽጣዊ ኣእምሮና እዩ። ሎሚ እተን ሳይረን ኣባና ብምንታይ ከም ዝግለጻ ድማ ሓደ ብሓደ ክንርአን ኢና። ኣብ 1982 ሓደ መንእሰይ ብሉፅ ተንታኒ ቁጠባ ልክዕ ከምቶም ብስምዒት ዝተታለሉ ባሕረኛታት ዓለም ትፈርስ እያ፣ ኣነ ኩሉ ይፈልጥ እየ ኢሉ ብትዕቢት ውሳነ ብምግባር ንኩሉ ሃፍቱ ደምሰሰ። ንሰራሕተኛቱ ኣፋላልዩ፣ ንስድራ ቤቱ ንምምጋብ ድማ ካብ ኣቡኡ $4,000 ተለቃ። እዚ ሰብ እዚ ሬይ ዳሊዮ እዩ። ሎሚ ሬይ ዳሊዮ ብኸመይ ካብ ዝመርር ስዕረት ተላዒሉ ነቲ $150 ቢልዮን ዘንቀሳቐስ ብሪጅ ወተር ኣሶሲየትስ ዝበሃል ዓብይ ትካል ከምዝሃነፀ ክንርኢ ኢና። ነገር ግን ሬይ ዳሊዮ ጥራሕ ኣይነበረን። ታሪክ ምስ ንምርምር ዓበይቲ መራሕቲ ዓለም ካብ ከምዚ ዓይነት ትዕቢታዊ ውድቀት ተላዒሎም ዓበይቲ ነገራት ሰሪሖም ሓሊፎም እዮም። ንኣብነት ቶማስ ኤዲሰን ንውሰድ። ቶማስ ኤዲሰን ኣብ 1914 ሓደ ዓብይ ላቦራቶሪዩ ብሓዊ ክቃፀል ከሎ ኤዲሰን ወዲ 67 ዓመት ነበረ። ኩሉ ስሩሑን ሃፍቱን ኣብ ቅድሚ ዓይኑ ናብ ሓመድ ክቕየር እናርአየ ነበረ። ሓደ ተራ ሰብ ተዝኸውን ህይወተይ ተወዲኣ እያ ኢሉ መበኸየ። ኤዲሰን ግን ንወዲ ፀዊዑ ኪድ ነዲኻ ምፃእየ ከምዚ ዓይነት ዓብይ ሓዊ ዳግማይ ትርኢ ኣይትኽእልን እያ በሎ። ንፅባሒቱ ድማ ኩሉ ጌጋታትና ተቓፂሉ እዩ፣ ሕጂ ብሓድሽ ክንጅምር ንኽእል ኢና በለ። ሕጂ እቲ ነጥቢ እንታይ እዩ? እንታይ ክብለኩም ደልየ ይመስለኩም? ሬይ ዳሊዮ ይኹን ኤዲሰን ውድቀት ከም መወዳእታ ዘይኮነስ ከም ፊድባክ ወይ ከዓ ግብረ መልሲ እዮም ዝርእይዎ ነይሮም። ሬይ ዳሊዮ ኣብቲ ጸልማት ክፍሊ ኮፍ ኢሉ ኣነ ልክዕየ ዝብል ትዕቢተ እዩ ኣውዲቑኒ ኢሉ ድማ ኣመን። ካብታ መዓልቲ እቲኣ ጀሚሩ ሓደ ሓድሽ ስርዓት ድማ ወይ ከዓ ፕሪንሲፕል ኣብ ህይወቱ ተኸለ። ነፍሲ ወከፍ ውሳኑ ከም ሓደ ሳይንሳዊ ኤክስፐሪመንት ክሪኦ ጀመረ። ስለምንታይ እዩ ገለገለ ሰባት ኣብ ሓደ ማእኸል ሓያል ቅልውላው ደው ዝብሉ፣ ካልኦት ድማ ብንእሽቶ ንፋስ ዝወድቁ? መብዛሕትኤና ህይወት ብዕድል ወይ ብኣጋጣሚ ትምራሕ ኢልና ንኣምን። ሬይ ዳሊዮ ግን ሓደ ዝገርም ፍልስፍና የምፅኡ። ሬይ ዳሊዮ ነቲ ዝበለፀ መሳርሒ ዕቤት ዘ ብላክ ቦክስ ኢፌክት ወይ ከዓ ጸሊም ሳፅን ይብሎ። ካልእ ዓብይ ንኣብነት ንውሰድ። ናይ ሰውነትና ናይ ምክልኻል ዓቕሚ ወይ ከዓ ኢሙኒ ሲስተም ስለምንታይ እዩ ሰውነትና ንሓደ ሕማም ሓንሳብ ምስ ተቓለሰ ዳግማይ ዝከላኸሉ? ምክንያቱ እቲ ኢሙኒ ሲስተም ካብቲ ጌጋ ቫይረስ ስለ ዝመሃር እዩ። እቲ ቫይረስ ምስ ኣተወና ሰውነትና እዚ ጌጋ እዩ ከመይ ገይረ ክምክቶ ዝብል መትከል ወይ ከዓ ፕሪንሲፕል ሓደ አንቲቦዲ ይፈጥር። እቴና ሰባት ግን ካብ ሰውነትና ንታሕቲ ኢና ንሓስብ። ሰውነትና ካብ ጌጋ እዩ ዝርባሕ፣ ንሕና ግን ጌጋና ኢና ንሓብእ ንፅዕር። ሓንቲ ንእሽቶ ትካል ኣብ ጃፓን ንውሰድ። ኣብ ገለ ፋብሪካታት ጃፓን ሓደ ሰራሕተኛ ጌጋ ምስ ረኸበ ነታ መላእ ፋብሪካ ደው ዘብል ቀይሕ ገመድ ወይ ከዓ ኣንዶን ኮርን ይስዕቦ። ሓለፍቲ መፅኦም ይፀርፍዎ። ክሳብ እቲ ጌጋ ዝእረም ድማ ኩሉ ሰብ ብሓባር ይሰርሕ። ጌጋ ምርኣይ ከም ዕድል እዩ ዝሕሰብ። ንሕና ግን ኣብ ሂወትና እቲ ጌጋና ከይረአ ከደንክዎ እናበልና ካልእ ዓብይ ጌጋ ንፈጥር። ተፈጥሮ ስርዓት ኣለዋ ይብሬ። ቻርልስ ዳርዊን ብዛዕባ ጂን ወይ ከዓ ብዛዕባ ዘርኢ ከም ዘፅንዐ፣ ሬይ ዳሊዮ ድማ ብዛዕባ ቁጠባ ህይወት ልክዕ ከም ተፈጥሮ ናይ ገዛእ ርእሶም ፎርሙላ ወይ ከዓ አልጎሪዝም ከም ዘለዎ መረጋገፀ። እዚ ፎርሙላ እዚ ድማ ፕሪንሲፕል ወይ ከዓ መትከል ይበሃል። መትከል ማለት ህይወትካ በስምዒት ወይ በሃንደበት ኣብ ክንዲ ትመርሓ ብውድእን ዝተፈተነ ሕግን ምምራሕ ማለት። እዚ ሰፊሕ ዶክመንተሪ ነዚ ዓለም ዘንቀጥቀጠ ፍልስፍና ወይ ከዓ ፕሪንሲፕልስ ክንደስስ ኢና። ስለምንታይ እየን ነፈርቲ ምስ ወደቓ ሓያል ውሕስነት ዘለዎ? ስለምንታይ ኢኻ ንስኻ ጌጋኻ ክትቅበል ትፈርሕ? እዚ ትንተና እዚ ንህይወትኩም ብሓድሽ መነፅር ከም ትርእይዋ ዝገብር እዩ። ታሪክ ናብቲ መሪር ውድቀት ናይ 1982 ንምለስ ከለና ሬይ ዳሊዮ ኣብቲ እዋን ንሱ መንእሰይ ነበረ። ኣብ ቴሌቪዥን ዎል ስትሪት ዊክ ወፂኡ ብትዕቢት ቁጠባ ዓለም ክወድቕ እዩ ኢሉ ተዛረበ። እቲ ዘሕዝን ግን ቁጠባ ኣሜሪካ ናብ ዘይተረኣየ ዕብየት ተምርሐ። ሬይ ኩሉ ገንዘቡ ኣጥፊኡ ኣብ መወዳእታ ኣብ ሓደ ጸልማት ክፍሊ ኮፍ ኢሉ ምስ ርእሱ ተኻተወ። ኣነ ልክዕ እየ ዝብል ትዕቢት ወይ ከዓ ኢጎ የውዲቕኒ ኢሉ ኣመነ። ካብታ መዓልቲ እቲኣ ጀሚሩ ሓደ ሓዱሽ ስርዓት ድማ ወይ ከዓ ፕሪንሲፕል ተኸለ። ኣብ ክንዲ ኣነ ልክዕ እየ ዝብል ብኸመይ ኣነ ልክዕ ምዃነ ይፈልጥ ዝብል ሓደ ሕቶ ሓተት። ነፍሲ ወከፍ ዝገብሮም ጌጋ
لنفسه كف زحمه مستاني أو حانت مزجو كتحفهم جمرة إذا مزجو زي أدحار حانت خاطنا علمنا ببليون هزاب ويكا راح تزل ببا متحف كونه إذا متحف زي بزعبة جنزل مكاب كونه بزعبة سرعة نايوت مهناتي حجنا بتزل على سمعة مقيرة نتمنسجر أنزا خدم مركلو رسالة جماعة يخون عوي ويكا pain plus reflection is equal to progress هذا سبورتنيا جوداتاتو كعبن تدليو كبير حاتين العيون نتومايتاتو ويكا أماسلو كسات عمق قدومنا اللو إذا أنزا نعبت مجمر طيب ريداليو أبيوتكم كأنزا مسجات أمكا تسفى كمورات ويكالوت حموك أسخو في الخان الرسخة جنجنيو هذا سر حانت بركوتا ويكا أكوكون نابين بيلا ويكا بتر فلايك إيار كلا إذا إتابين بيلا كابت تسبب آلاك توتسرقتك أنا سن كتشنا عنيريا إتسبب ما دنجت الله بچنجر نت بركوتا بقورو بيقدلا إتابين بيلا مسوتت بغللو كتبرر جنيك علتن كنفات تسباري هون سلامتاي اسك سلامتاي مسلكم مخنياتو إتا وشت يتسبب بوتا فتك على سكلا كامولو نبرت حيلي نتفساسي كاب كبدانا كنفا زوسدو ينيرو بزيتك أنزار كالسن كنفا أيتررن نيرو بكا كيوتمون خومويا ريداليو كأنزا خمتك خلو تفطرو حدا عامي مستر كنغركات فتنا الله مالتي يبل كأنزا مسجاتا مكام كوفي الكارس خاقنقن سلامتايو إزو سان الزحمي مني نمنتا عينت مكان انتا عينت برنسيبل تزيتك أمنيرة اتقانزازي أي متسنيرو لكا وعلى خاني وعلى خا كمرامر يبل سنلبونا وتنتنا ناي ريداليو نابت متوز تقصنايو تاريخ أوديسيس يوستنا أوش تخا خلت تستفال عليو أمورولو the 2 years مال اتقداماي اتلعلو اي لوجيكال زتنتن بلان زود مننت كاي اتخال اي دما سمعيت بهذا بزقط عين زفرح المننت كاي تلمنت اخات صباح انجي كتسئيه الكا بلان تقبر قل دما مسرفده تتس مغنياتو اتلعلو اي امروخا بلان يوت تحتواي سمعيت خا امروخا قن سلطان يمنزو متكلاتو كا برينسيبل مالت مباركس لك اخنت اوديسيس ابديزت عنو نروسو زعسره نسخون بلوجيك تحسب خلخا حقتات كتوت خلخا بسمعيت كفتن كلخا دما زوصخايو متكلات قعرم كمورخا مغبار مالتي ابزت انتزازي حد عبي ملكت ويك سيمبوليزم الله ريدالي يوتكم كم حنت ما شبري وايبنا ابزا ماشين زيا لسخا خلت تملنت الله ات مهندس اتخلاي دما اتي اي ويك اور كرنولو مالت حدا سراحي باني ويك اباكير نوسل ات اي معلتاو خوفيلو نتباني سنك برات تصاو يدكم نجر جن ات مهندس باني اي سنكتني نسو نتاتكال كمي جيرو خم تسرح ديزاين يقدر مبزحتي يسا ابيوتو كم عاي طرح سلسرح نتزل عالي سلي كريوخ اي خل اذا طلب زجن حاسه كابتا ماشين وتيخا ويك عزم اوت غيركا بلعل خوين كاكت عزم خالي بزعما تويوتا زبال عابي كامباني متكل دما خنغرو تويوتا العالم بمنقد كايزن ويك قصال عبيت بخمي كم تمرحو زلا مالتي اب تويوتا ماشين انت تبلاشان تسرحتني اي ترفل اتا ماشين وي التسرعات كم غيرهم كم زغيرو يوم زحسبو نسكم من ابيوتكم مهندس كونوا له اب هوسبيتالات استغبر مصنعتن اب دلدل هوسبيتالات بتوم زلعلو دكتورات ازيوم چكانات انتقونو اتنرستات جيجا ريا خلوا كزارو يفرحاي بسونكو دما بزحات حمومات يموت بتوم عوتات هوسبيتالات جن حنت نيرس ولا عبي دكتور يكون اذا مدحنس زي جيجا ايز مثلا نختبلو خلايا اذا دما ايديا ميريتوكراسي بال حدا معلتي ابتكال بريجواتر نايداليو حدا زغر ነገር ተፈጸመ ጂምዝ በሃል ካፕቶም ታሕቶ ሰራሕተኛታት ምሬዳልዮ ነቲ ቢሊዮነር ዋና ትካል ሓንቲ ኢሜይል ላእኹም እታ ኢሜይል ከምዝ ትብል ነበረ ሬ ሎሚ ኣብ ኣኼባ ፈጺምካ ድልዎ ይነበርካ ትዛለቡ ዝነበርካ ኩሉ ትርጉም ኣይነበሩ ከምዚ ዓይነት ስራሕ ዳግማይ ከይትደግም ትብል ነይራ ኣብ ዝኾነ ካልእ ትካል እንተዝኸውን እዚ ሰራሕተኛ እዚ ብውኑ ምተባረረን እዩ ሬዳልዮ ግን እንታይ ገበረ ነታ ኢሜይል ኮፒ ገይሩ ንኩሎም ሰራሕተኛታት ለኣኽ ጂም ሓቁ እዩ ኣነ ሎሚ ጌጋ እየ ገይረ ብምባል ድማ ኣመነ ሬዳልዮ ነዚ ስርዓት እዚ ኣብ ትካሉ ተኾነ ስልጣንካ ዘይኮነስ እቲ ሓቂ ጥራይ ንጉስ ዝብል ነይሩ ኣብ ሂወትካ ከምኡኹን ምስ መሓዙትካ ክትዛረብ ከለኻ ኣነ ሓለቓ ስለ ዝኾንኩ ቃለይ ዓብልል ኣብ ክንዲ ትብል ዝበለፀ ሓሳብ ዘለዎ ሰብ ይዕወት ዝብል መትከል ክህልወካ ኣለዎ እዚ ፍልስፍና እዚ ሎሚ ኣብ 2026 ኣብ ውልቃዊ ሂወትና ብኸመይ የገልግለና እስኪ ሓደ ብሓደ ንርአ ንኣብነት ኣብ ሓዳርን ዝምድና ምስ በዓልቲ ቤትካ ወይ ምስ መሓዛኻ ክትከራኸብ ከለኻ ዕላማኻ ምዕዋት ዘይኮነስ እቲ ሓቂ ምፍላጥ ብወሮ ኢጎኻ ቀቢርካ ጌጋኻ እንተ ተቐቢልካ ዝምድናኹም ከም ጸሊም ሳጹን ነፋሪት ዝያዳ ውሑስ ይኸውን ኣብ ውልቃዊ ዕቤት ክንርኢ ከለና ሓደ ሎክቡክ ይሃለኻ ነፍሱ ወከፍ ውድቀትካ ፅሓፎ ድሕሪ ሓደ ዓመት ክትሪኦ ከለኻ እዚ ጌጋ ዝደጋጊመዮ ኣለኹ ክትብል ኢኻ መድሓኒት ናይቲ ጌጋ ድማ ካብኡ ኢኻ ትርኢ ኣብ ስራሕኻ እውን ክትርኢ ከለኻ ሓዳቓኻ እንድሕር ነቒስካ ንዓይ ስለ ዝፀልኣኒዮ ይትብል እቲ ዝበሎ ነጥብ ክንሳብ ክንደየናይ ሓቂ ኣለዎ ኢልካ ሕተት ኣብ ሂወትካ ትርኢ ከለኻ እውን ሂወትካ ከም ላቦራቶሪ ወይ ከዓ ኤክስፐሪመንት ረእያ ክትወድቅ ከለኻ ኣይትሕዘን ውድቀት
ተፈጥሮ ሓድሽ ነገር ከተንበረካ ትጥቀመሉ መንገዲ ጥራሕ ክቡራት ተኸታተልቲ ቻናልና ህይወት ሓደ ዓብይ ጫካ ኣብዚ ጫካ እዚ ማዕበል ኣሎ ዘይተፀበኹማ ሓደጋታት እውን ኣሎ መብዛሕትኡ ሰብ ኣብ ማእኸል እዚ ጫካ ምስ ኣተወ ፈሪሁ ወይ ንኻልኦት እናወቀሰ ኣብኡ ይዝተርፍ ሬዳልዮ ግን ነቲ ጫካ ብትብዓት ስገሮ ይብለና ኣንዛ ከገጥመካ ይኽእል እዩ ግን ንሱ እዩ ትዋጋ ናይ ዓወት ጌጋ ክትገብር ትኽእል ኢኻ ግን ሓቂ ንምግባር ድልው ኩን መትከላት ወይ ከዓ ፕሪንሲፕልስ ማለት ኣብዚ ጸልማት ጫካ ክትጓዓዝ ከለኻ ቀመላ ብርሃን ዝህብ ኮምፓስ እዩ ነዛ ኮምፓስ እንተሒዝካያ ወላ እቲ ዝሓየለ ማዕበል የውድቐካን እዩ ሓቂ ምረት ኢጎኻ ደርቢ ንህይወትካ ድማ ብስምዒት ዘይኮነስ ብመትከል ዝምራሕ ዓብይ ማሽን ዝወሮ ይብለና እምበርክስ ክቡራት ተኸታተልቲ ቻናልና ነዛ ዓሚቕ ፍልስፍና ምስ ሰማዕኹም ናባኹም ሓንቲ ሕቶ ከቐርብ ኣብ ህይወትኩም ጌጋ ምዃንኩም እናፈለጥኩም ኢጎኹም ብምስማዕኹም ጥራሕ ዘጥፋእኹም ዓብይ ዕድል ወይ ሰበልኩሞ ዝንና ኣሎ ዶ ሎሚ ካልሰማዕኹም መትከላት ኣየናይ ህይወትኩም ዝያዳ ዝትንኮን ረኺብኩም ታሪክኩምን ሓሳብኩምን ኣብ ኮመንት ጻሓፉለይ ነዚ ቪድዮ እዚ ላይክ ብምግባር ዕምቆት ዘለዎ ፍልጠት ንኻልኦት ተካፈሉ ብተወሳኺ ድማ ነቲ ኣእምሮኹም ብግቡእ መትከላት ኣዋዲድኩም ንህይወትኩም ብዓወት ክትመርሕዋ ይምነየልኩም ክሳብ ዝቕፅል ቪድዮ ንራኸብ ሰላም የጋነየና ይቐኒየና